السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና ከመይ ቀኒኹም? ከመይ ኣለኹም? ሎሚ እውን ከምኡ ኣብቲ ልሙድ ዝኾነ ሰሙናዊ መደብና ብዛዕባ ዕላጅ ከምኡ እውን ብዛዕባ ስሕሪ ዓይኒ ሓሰድ ዝበሃል ጉዳይ ብዛዕባኡ ሎሚ እውን ከምኡ መደብ ኣለና። እንሻላህ ምሳና ክትፀንሑ ክሳብ መጨረሻ እንዳተመነኹ ናይ ሎሚ መዓልቲ ሒዘልኩም ቀሪበ ዘለኹ እውን ሸኽ ኣቡ ሓኒፋ ዝሓለፈ ግዜ እኮ ኣይነበረን ምሳና። እንሻላህ ሕጂ መፂና ኣሎ። السلام عليكم أبو حنيفة، كيف يا شيخنا؟ وعليكم السلام ورحمة الله تعالى وبركاته. ኣደም ሶል ከምኡውን ክቡራት ተኸታተልትና ልባዊ ሰላምታ እናቕረብኩ ብጣዕሚ ሕጉስ እየ እውን ከምዚ ኢለ ምሳኻትኩም ክሳተፍ ኣብዛ ናይ ቀጻሊት ዝኾነት ፕሮግራም። ባረከላህ ፊክ ሸኽና። እንሻላህ ናይ ሎማዓንቲ እውን ከምኡ መደብ ኣለና። ብሕልፊ ከምቲ ኣርእስቲ ናይ ሎማዓንቲ ሒዝናዮ ዘለና ምልክታት ናይ ሕማምን ዕላጁን ወይ ከዓ ፈውሱን ዝብል ማለት እዩ። ምልክታት ናይ ሕማም መብዛሕትኡ ግዜ ኣቡ ሓኒፋ እንታይ ኣሎ ምስለካ፣ ዝበዝሕ ሰባት ከምዚ ኮይንና ከምዚ ኮይንና ብሉ እዮም። ገሊኦም ከዓ ደይፈልጥዎ ኣለዉ ነቲ ዝኾንዎ፣ እንታይ ኮይነ ኣለኹ እንዳበለ ኩሉ ግዜ ኸይድ። ገሊኦም ከዓ ሓቱ እዮም፣ ኣነስ ከምዚ ኸውን ኣለኹ እሞ ስሕር ድዩ ሓሰድ ድዩ ወይ ከዓ ዓይኒ ድዩ ገለ ኢሎም እውን ይሓቱ እዮም። ስለዚ ሕጂ ብሓፈሽኡ ስኒ ኣብዚ ሰለስተ ጉዳይ ዓይኒ፣ ስሕር፣ ሓሰድ ዝበሃል ወይ ናይ ኣጋንንቲ ጉዳይ እዚ ወይ መስ ሚነ ሸይጣን ከምኡታት ክኸውን ይኽእል። ሰባት ዝተፈላለየ ምልክታት ክህልዎም ይኽእል እዩ። ስለዚ ካብዚ ምልክታት እዚ ሎም መዓልቲ እንተነጊርናዮም፣ እዚ እውን ምናልባት ናይ ሕክምናዊ ጉዳይ ዘይብሎም ገሊኦም ሕሙማ ዝሓመሙ ግን ብሕክምና ጉዳይ ክረኣዩ ዝግብኦን ብሕክምና ከዓ መፍትሒ ዝርከቡን ጉዳይ ኣሎ፣ ሜዲካል ዝኾነ ነገራት ማለት እዩ። ኣብዚ ናይ ጉዳይ ንሕና ንዛረቦ ዘለና ግን ካብ ሜዲካል ዝኾነ ቁሩብ ውፅእ ዝበለ ኮይኑ ብሕልፊ ኣብዚ ናይ ዓይኒ ናይ ሓሰድን ስሕርን ዝብል ከባቢ በጋንንቲ መጥቃዕትታት ዝግበር ማለት እዩ ኣብ ወዲ ሰብ። ስለዚ ካብቲ ምልክታት ናይ ሎም መዓልቲ እንተትነግረና ከምዝን ከምዚ ዝኾኑ ሰባት ንኣብነት ከምዚ ዝኾነ እዩ እንዳበልካ ምናልባት ኣብ ድሌትካ ተወኪርካ ማለት ካብ ሰለስተ እዚ እንሻኣላህ። ብኢዝኒላህ ዓዘ ወጀል። ናትካ ሰለስተ ናተይ ድማ ሰለስተ ኣለዋኒ። ተወሰኽቲ። ነጥብታት። ፅቡቃት። ላላላ ነጥብታት እምበር ነጥብታት ነቲ ሰብ እንሻላህ ቀንዲ መረድኦ ክኾኖ ማለት እዩ። ፅቡቅ። ጠብዓን ኩሉ ግዜ እቶም ኣብዚ ናይ ዒላጅ ናይ ዓይኒ ኣብዚ ናይ ፈውሲ ናይ ዓይኒ ይኹን ናይ ስሕሪ ናይ ኣጋንንቲ ዝጎድእዎም ሰባት ገለ እንታይ ይብሉኻ ማለት እዩ፣ ዝኾነ ምልክታት ኣለካ እንድሕር ኮይኑ በጃኻ ቅድም ቀዳድም እዚ ነገር እዚ ሲ ሜዲካል ከይከውን ናይ ከም ሓደ ሕማም ዓይነት ገለ ከይከውን ሲ ኩሉ ግዜ ኮንሰልት ዮር ዶክተር ያኒ ተረኣይ ኢኻ ትብሎ። ሕጂ ገሊኦም ኣለዉ እውን ዳርጋ ፈውሲ ወስዱ ግን ኣይሓውይን። ሙምኪን እቲ ዶክተር እዛ ነገር እዚኣ ተመሲላቶ ሓደ ዓይነት ሕማም ገለ መሲልዎ ፈውሲ ይህብ፣ ግን ይነውሕ እቲ ሕማም ኣይሓውይን። መዓኑ ከምኡ ዝኣመሰሉ ሰብ ኣብ ዘለዎም ሕማማት እዛ ፈውሲ እዚኣ ክትወሃቦም ከላ ወይ ድማ ከምዚ ዝኣመሰለ ዓይነት ፈውሲ ክወሃቦም ከሎ ጠይብ ቀልጢፎም እዮም ኣብ ምምሕያሽ ዝኣትዉ ማለት እዩ። ክመሓየሹ ገለመታት ትሪኦም ወይ ድማ ክሕሾም ትሪኦም ማለት እዩ። እቲ ሕማምሲ ዳርጋ እንዳጎደለን እንዳነቀሰን ክኸይድ ገለ ሪእዎ ማለት እዩ። ግን ንገሊኦም ያኺ እዛ ሕማም ዘላትኒ እኮ ኖርማል እዮም ኢሎም ነቶም ደካትራ፣ እዚኣ ከምዚኣ ኢሎምኒ፣ እዚ እቲ ፈውሲ ናታ ግን እቲ ፈውሲ ወስደ ኣለኹ ነዊሕ ኮይኑ ሓንቲ ዓይነት ናይ እንታይ ዝበሃል ናይ ፕሮግረስ ወይ ድማ ናይ ምጥዓይ ገለስ ካይረኣኹ ትብሎ ሩቅያ ግበር። ሩቅያ ንዝኾነ ሰብ ናይ ዝኾነ ሕማም ዘለዎ ሰብ ወላ ብናይ ዶክተር ተፈለጠ ሕማም፣ እዚስ ሜዲካል ሕማም እዩ። ከምኡ እንዳበልና እንከለና ናይ ግድን ኣይኮነሲ እቲ ሕማም እቲ ብሕክምና ይኹን ወላ ብኣፋውስ ክፍወስ ተባህለሲ ሩቅያ ኣይጠቕሞን እዩ ክንብል። ንኩሉ እዩ ሩቅያ ዝጠቕሞ። ግን ብዝያዳ ኣለዋ ከም በዓል ዓይኒ፣ ስሕሪ ገለ፣ እዚ እቲ ፈውሲ ናቱ ቀንዲ እቲ ቀዳማይ ፈውሲ እቲ ሩቅያ እዩ ንብል ማለት እዩ። ሕጂ እተን ሰለስተ ዓይነት ናይ ምልክታት ኣብ ናይ ሕማም ክኸውን እንከሎ ኣስተባህለለን ዝብል ኣለዋ። መብዛሕቱ ኣብ ናይ ዓይኒ ይኹን ኣብ ናይ ስሕር እንታይ ኣለዋ ምስለካ? ናይ ቆርበት ሽግር ሕማማት ቀዳመይቲ። እታ ካልኣይቲ ድማ ናይ ኣምራድ ባጢንያ ንብሎ ማለት ናይ ከብዲ፣ ጠይብ፣ ናይ ውሽጣዊ ሕማም፣ ጠይብ፣ ናይ ከብዲ ይኹን እዚ ናይ መዓንጣ፣ ከምኡ ድማ ሓታ ናይ ምውፃእ ማለት እዩ። ንሓንሳብ ኮንስቲፔሽን፣ ንሓንሳብ ንቕፀት ትገብረሉ ንገሊኦም፣ ንሓንሳብ ድማ ጠይብ እስሃል ይገብረሎም ማለት እዩ ውፅኣት። እዚኣ እታ ካልኣይቲ እቲ ናይ ከብዲ ዘሎ ማለት እዩ፣ እቲ ናይ ውሽጣዊ፣ ጠይብ፣ ኣብዶሚናል ንብሎ ማለት እዩ። እታ መበል ሳልሰይቲ ድማ ኣብ ናይ ወስወሳ ይኹን ኣብ ናይ ነፍሲ ናይ ምጭናቕ ገለ እዚኣተን እየን ዘለዋና ብዛዕባ ናይ ሕማም ክንዛረብ እንከለና ማለት እዩ። ኣብዚኣተን ናይ ቆርበት ደካትራ ክፈልጦ ይከኣሉን። ጠይብ፣ እሞ ዓይኒ ካይከውን ወይ ድማ ብካልእ ነገር ዝመፅእ ካይከውን ናይ ዝኾነ ናይ ቆርበት ዕንፍሩር፣ ከምኡ ድማ እዚ ማርክ ምሻለካ እንታይ ዝበሃል ከምዚ ማዳ ገለ ዝወፅእ ኣብ ቆርበት። ከምኡ ድማ እዚ እንታይ ኢና ንብሎ እዚ ቀይሕ እቲ ቁስሊ ገለ ናይ ቆርበት፣ ጠይብ፣ ካብ ዓይኒ ሰብ ከይሓለፈ ኣይከውንን እዩ መብዛሕትኡ። ናይ ከብዲ ከምኡ ድማ ናይ ምጭናቕ፣ እዚኣተን እተን ሰለስተ ፋክልቲ፣ እዚኣተን እተን ሰለስተ ቦታታት ዘለዋ ማለት እዩ። ሓደ ሰብ ጠይብ ጥዑይ ዝነበረ ምሻለክ ለባም ገለ ኣብ ነፍሱ ክዛረብ ጀሚሩ፣ ካብ ሰብ ተፈልዩ ነፍሱ ዓፅዩ ኣብ ፀልማት ኮፍ ክብል፣ ኣብ ሽቓ ብዙሕ እንታይ ዝበሃል ኮፍ ክብል፣ ናብ ሰብ ምቕራብ በቃ ገዲፍዎ፣ ያኒ ምስ ሰብ ክእከብ እንከሎ በቃ ወይ ድማ ኣብ እኩብ ቦታ ገለ ክርከብ እንከሎ ሲ በቃ ኣፍ ልቡ ዕበስ፣ ምስ ሰብ ኮፍ ክብል ኣይደሊ። እዚታት ሕጂ ናይ ነፍሲ ጭንቂ ገለመታት ማለት እዩ። እዚ መብዛሕቱ ያ ዓይኒ ክኸውን ይኽእል እዩ፣ ያ ስሕሪ ክኸውን ይኽእል እዩ። ሕጂ ኣብቲ ናይ ንስኻትኩም ዝኾነ ሕማም እዩ ገለመታት ትብሉና፣ ገለመታት ከይብለካ ትብሎም፣ ላ፣ ንሕና በጃኹም ንሰማማዕ ኣብቲ ፈለማ። ናይ ቆርበት መብዛሕቱ ዓይኒ እዩ። ጠይብ፣ ናይ ሕማም ናይ ወስወሳ ናይ ምሻለካ ገለ፣ ጠይብ፣ ሓደ ጥዑይ ዝነበረ ሰብ፣ ጠይብ፣ እዚ መብዛሕቱ ስሕር ክኸውን ይኽእል እዩ። ስሕር ልሃትፍ፣ ስሕር ልጅኑን፣ ስሕር እንታይ ዝበሃል፣ እዚታት መብዛሕቱ ኣብ ናይ ስሕር ክኸውን ይኽእል እዩ። ሕማም ናይ ውሽጢ መብዛሕቱ ተበልዐ፣ ተሰተየ፣ ተበለ ነገራት ክኸውን ይኽእል እዩ። ኣብ ሓደ ብልዒ ዶ ኣብ ሓደ ዝስተይ ነገር ዝገበሩሉ። ተማም? እቲ ናይ ካልእ ሙምኪን ንፈላለየ፣ ኣኸደካ ትረኣዮ፣ ገለመታት ኣብሎ፣ ገለመታት ደሓን ምሽ ምሽኪላ፣ ክሳብ ብሩቅያ ነዚ ሰብ እዚ፣ ያኒ፣ ብሩቅያ ዝግለጽ። ለኣኑ ሓደ ሰብ ሓሚመ ትጸሊእኒ፣ ከምዚ ዝኣመሰለ ምልክታት፣ ከምዚ ዝኣመሰለ ዓላማታት ኣለኒ። ጠይብ ተምጽእ፣ ጠይብ ትጽብጽበን ነተን ዓላማታት። ጠይብ፣ ኮፍ ተብሎ ነቲ ሰብ ሩቅያ ትገብረሉ፣ ድሕሪ ሩቅያ ኸ፣ ጠይብ ከመይ እዩ ዝካየድ ዘሎ እቲ ኩነታት ናቱ? ሒሽዎ ዶ ሲ ወይ ድማ ገዲድዎ? ኣነ ሩቅያ ካብ ዝግበረሊ ገዲድኒ ክብለካ ክእል እዩ እቲ ሰብ። ትብሎ ደሓን፣ እዚ ንባዕሉ ዓቢ ምልክት፣ እዚ ነገር እዚ ሲ ብሩቅያ ዝፍወስ ከም ምዃኑ። ለኣኑ ቁርኣን ተቐሪኡ ኣሎ ሓደ ሰብ ናይ ካልእ ነገር እንድሕር ኮይኑ፣ ጠይብ፣ ገዲዱኒ ዶ ሒሸ ዶ ክብለካ ኣይክእልን እዩ። ንበሎ ሕጂ፣ ንባሎ፣ ቶኖ ብሓንጎል እንድሕር ክመፀካ እንድሕር ኮይኑ ሓደ ሰብ፣ ሓደ፣ ጠይብ፣ ግን ገዲዱኒ ወይ ይሕሽ ኣለኹ ክብለካ እንከሎ ትብሎ፣ ኸላስ እምበኣር ከስ ሕፅር ኣቢልካ፣ ኣፅፍ ኣቢልካ፣ ተፈውስኻ ኣበይ ከም ዘላ ፈሊጥካ ኣለኻ። እቲ ሩቅያ ዝገብረልካ ዘሎ ሰብ ዝብለካ ዘሎ ንሱ ማዕዳ ገለ መተ ተኸታተለን እንሻላ ተዓላ ክሳብ መጨረስታ። ኣይዋ። ብዛዕባ ናይተን ምልክታት ዝበልናየን፣ ኣደም ሰምሓወይ፣ ናይ ቆልዑት ንበይኑ እንታይ ዝበሃል ኣሎ ማለት እዩ። ምልክታት ናይ ቆልዑት ኣብ ቆልዑት ዝረኣዩ፣ ኣብ ጓል ኣንስተይቲ ኣብ ደቂ ኣንስትዮ ዝረኣዩ ብዙሕ ነገራት ኣለዉ። ኣብ ደቂ ተባዕትዮ ዝረኣዩ ፍልይ ዝበለ ማለት እዩ። ሕጂ እቶም ደቂ ተባዕትዮ ክብሉካ እንከለዉ ኣነ ከምዝን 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 ጓነፈኒ፣ እታ ጓል ኣንስተይቲ ትብለካ ኣነ ከምዝን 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 ጓነፈኒ ኣሎ። ሕጂ እቲ ምልክታት ሓደ ኣይኮነን። ዓይኒ ሓደ ዓይነት ናይ ምልክታት ኣለዎ ገለመታት ክትብል ከለካ ንቆልዑት ክለኽፎም እንከሎ ወይ ድማ ኣብ ቆልዑት ክውዕል እንከሎ ዝረኣይ ምልክታት ጠይብ መብዛሕትኡ ኣብ ክልተኤን ጠባያቶም ወይ ድማ ኣብ ግልፂ ናቶም ኣብቲ እንታይ ዝበሃል፣ በቃ እቲ እንታይ ዝበሃል እቲ ገፁ ከምዚ ዝነቐፀ ምሽ ኣለካ፣ በቃ ብጫ ይኸውን፣ ኣብ ዓይኑ ገለ እንታይ ዝበሃል ትሪእሉ ማለት እዩ። ሽዑ እቲ ጥዕንኡ እውን ድኽም እንዳበለ ይኸይድ ማለት እዩ። ሕጂ ንዝኾነ ሰብ ንብሎ በጀካ እንድሕር ሕማም ገለመታት ቢልካ ተሰሚዑካ ኣሎ ፅሊእካ ገለመታት ዶክተር መርኣይ፣ ዶክተርን ሓኪም እንዳረኣኻ እንከለኻ ጠይብ ሩቅያ ትግበር ማለት ኣይኮነን። እቲ ሩቅያ ኩሉ ግዜ ጠቃሚ እዩ። ግን ደኣ ኸኒ እዚ ነገር እዚ ሕማም እንታይ ዝበሃል ከይከውን ካይንደንጉየካ ስቁልና ንሕና እንታይ ዝበሃል ነው ሩቅያ ገለመታት እንዳበልካ ሲ ሓደ ሕማም ሕክምና ዘድልዮ ወፈውሲ ዘድልዮ ዓይነት ካይከውን። ሕጂ ብዙሕ እንዲዮም ዝከራኸሩ እቶም ኣብዚ ናይ ሳይንስ ዝኸዱ ሰባት ይብለካ፣ ንስኻትኩም ከምኡ እንዳበልኩም ነቶም ሰባት ግዜ ተጥፍኡሎም፣ ዳሕራይ እቲ ሕማም ናቱ እንዳገደደ እንዳበለ ገለመታት ክኸውን ይኽእል ድዩ? እዎ፣ ሓንሳብ ክኸውን ይኽእል እዩ። ሓደ ተመክሮ ዘይብሉ፣ ፍልጠት ዘይብሉ፣ ንዝኾነ ነገር ሲ ዓይኒ እዩ፣ እንታይ ዝበሃል እዩ፣ ስሕሪ እዩ፣ ገለመታት ኢሉ ሙምኪን ንገሊኦም ግዜ ከጥፍኣሎም ይኽእል እዩ። መዓንዲ ዝፈውሲ ናቱ ረብል ዓለሚን ስብሓነ ወተዓላ ኣብቲ ብቐመማት ዶ ወይ ድማ እዚ ናይ ንሕና ብምዕባለ በፂሕናዮ ዘለና ሜዲካሊ ንብሎ ብኡ ክኸውን ይኽእል እዩ እቲ ፈውሲ ናቱ። ወዚኣ ነገር እዚኣ ሰይድና ሙሓመድ ሰለላሁ ዐለይሂ ወሰለም ሓቢሮምና ኢሎም፣ ማ ኣንዘለ ላሁ ዳኣን ኢላ ወኣንዘለ ለሁ ደዋ። ቁርኣን ጥራይ ትትኸውን ካብ ፈለማ በሉና ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም፣ ፈውሲ ዝበሃል ገለመታት ከይትወስዱ ቁርኣን ጥራይ ጌርኩም ትፈወሱ ንስኻትኩም ሙስሊም በለና። ግን ደኣ ኸሊልና ሰይድና ሙሓመድ ሰለላሁ ዐለይሂ ወሰለም ረብል ዓለሚን ስብሓነ ወተዓላ ካብቲ ያኒ ዝፈጠሮ ሕማም ፈጢሩ ፈውሲ ናቱ ድማ ፈጢሩ ኣሎ። ግን እቲ ፈውሲ እቲ ረብል ዓለሚን ስብሓነ ወተዓላ ኣብ ዝተፈላለዩ ነገራት ፋሕ ኣቢሉ ጠይብ ኣቢልዎ ኣሎ ማለት እዩ፣ ኣዳልይዎ ኣሎ። ንሕና እቲ ሓንጎል ሂቡና ዘሎ ረብል ዓለሚን ስብሓነ ወተዓላ ኣስርሕና ነዘን ፈውሲ እዚኣተን ንኽንፈልጥ ሓርኮትኮት ኢልና ጠይብ ንኽንፅዕር ምእንታን ምስ ፃዓርና ምስ ረኽብና እቲ ፈውሲ ድማ ንርኢ ማዕረ ክንዲ ምንታይ እቲ ፈጣሪ ነዚ ወዲ ሰብ ዝፈጠሮ ሲ ጠይብ ምኩርን ፈላጥን ከም ምዃኑ፣ ኣብኡ ከሎ ድማ ረሒም ከም ምዃኑ እዚ ፈጣሪ እዚ ነቲ ተፈላለዩ ሕማማት ዘጥቅዖ ነቲ ወዲ ሰብሲ ኣዳልዩሉ ከም ዝነበረ እቲ ፈውስታት ናቱ ክንፈልጥ ምእንታን። ጠይብ፣ ባረከላሁ ፊክ ኣቡ ሓኒፋ። ገለ ኣሎ ሓደ ሓደ ምስቲ ናይ ሜዲካል ተኣሳሲሩ ዝኸይድ። ንኣብነት ገሊኦም ሓደ ሓደ ሰባት ትሰምዖም ኢኻ ኣብ ናይ ሩቅያ ማለት እዩ። ምናልባት እዞም ኣጋንንቲ ኣብ ውሽጢ ኣካላት ምስ ኣተዉ ነቲ ኣብ ውሽጢ ኣካላትካ ዘሎ ንነብስኻ ዘድልዮ እንታይ ሽሙ፣ ኒውትሪየንትስ ክንብሎም፣ ሚነራልስ፣ እወ፣ እዚኣቶም እንዳጉደለ ናይ ምኻድ፣ ከም ካልሲዩም ዝኣመሰለ ብሕልፊ ኣብዚ ናይ ኣዕፅምቲ ይኹን ወይ ድማ ቪታሚንስ ንብሎ ወይ ከም ሲ ንበሎ ንኣብነት ወይ ከዓ፣ ኣይ ቲንክ እንታይ ሽሙ ብዙሕ ክህሉ ይኽእል እዩ። እንታይ እንታይ ቪታሚንሳቶም ኣብቲ ውሽጢ ነብስና ክንረኽቦ ዝኽእል ካብቲ ዘጉድልዎ ሳቶም። ነዚ እውን እንደገና ሩቅያ እንዳገበርካ ምስቲ ናይ ሕክምናዊ ጉዳይ እውን ነዚ ናይ ካልሲዩም ናይ ምውሳድ ወይ ዝተፈላለየ ቢ ኮምፕሌክስ ድዩ ወይ ገለ ዝተፈላለየ መድሃኒታት ብምውሳድ እውን ንዑ ሓጋዚ ኮይኑ ኣይርከብን ዶ ሓደ ሓደ ግዜ? ይርከብ፣ ይርከብ። ሕጂ ጠብዓን ሓንቲ ነገር ኣላ ኣደምሶን፣ እቶም ኣጋንንቲ ረብል ዓለሚን ስብሓነ ወተዓላ ክእለት ኣይሃቦምን ኣብ ውሽጢ ናይ ወዲ ሰብ ኣትዮም ከም ሕማም ክፈጥሩሉ። ጠይብ፣ ግን ደኣ ኸኒ ጠብዓን ሓንቲ ነገር ኣላ፣ እቲኣ ፍልይ ኢልና ክንዛረበላ ኢና፣ እቲኣ ሰይድና መሓመድ ሰለላሁ ዐለይሂ ወሰለም ዝበልዋ፣ الطاعون وخزة من وخزات أعدائكم من الجن። ጣዑን እኮ እዚ ካብቶም ጸላእትኹም ኣጋንንቲ ያኒ ዝመፅእ ኩሉና እንከሎ እዚኣ ንበይና ጣዑን እንታይ እዩ ገለ ሓተቶም ደካትራ ክሳብ ሕጂ መብቆሊኡ ካብ ምንታይ እዩ ዝመፅእ ዘሎ? እዚኣ ሲ መጀመርቲ ኣብቲ ስውነት ናይ ወዲ ሰብ ሲ እንታይ እዩ ክሳብ ሕጂ ዘይፈልጥዎ ዘለዉ እዚ በዓል ካንሰር ገለመታት። ጠይብ፣ ካብ ምንታይ እዩ ዝመፅእ ዘሎ? ግን ንሳቶም ሕጂ ሓተቶም ደካትራ ድሕሪ ክንደይ መርመራ ገለ እንታይ ይፈልጡ ማለት እዮም? ጠይብ፣ መዓስ እዩ ጀሚሩ? ከመይ ገይሩ ጀሚሩ ክፈልጡ ኣይክእሉን እዮም። መዓስ እዩ ጀሚሩ? ክንደይ ኣለዎ እቲ ታሪክ ናይዚ? ሕጂ ንሓደ ሰብ ምክን ይብልዎ 2-3 ዓመት ዝኸውን ኣለካ እዚ ሕማም እዚ። ሕጂ ደኣልካ ተራእይኻ፣ ሕጂ ደኣሉ ተፈሊጡ፣ ሕጂ ደኣሉ ተራእዩ እምበረይ። ጠይብ፣ ሙምኪን እዚ ዓመታት ዘለዎ ብኸምኡ እዮም ሕጂ ይብለካ። እዚ ካልኣይ ስቴጅ፣ ሳልሳይ ስቴጅ፣ ራብዓይ ስቴጅ በፂሑ ዘሎ ገለመታት ይብልዎ ሕጂ እቶም ደካትራ። ጠይብ፣ እሞ ከመይ እዩ ጀሚሩ? ኣብ ምንታይ እያ ጀሚራ? እዚኣቶ ክፈልጡ ኣይክእሉን እዮም። ሕጂ ብኸምኡ ኩሉ እቲ ሪሰርቻት ተገቢሩ ዘሎ፣ ኩሉ እቲ መፅናዕቲ ተገይሩ ዘሎ ሲ ነዚኣ ክብሉ ኣይከኣሉን፣ ክፈልጡ ኣይከኣሉን። ብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ኢሎምና፣ እታ ጣዑን በዚ ካንሰር ዝበሃል ሕጂ ማለት እዩ ኢሎምና። ጠይብ፣ ወኽዘቱ ምን ወኸዛቲ ኣዕዳኢኩም ምን ኣልጅን። መብዛሕትኡ ካብኡ ይጅምር። ብዓይኒ ሰብ ድዩ ብገለ ድዩ ጀሚራ። ጠይብ፣ በቃ ዳሕራይ ኣብ እንታይ ዝበሃል ትብል ማለት እዩ፣ ኣብ ሲሪየስ ደረጃታት ትበፅሕ። ግን ነዚኣ ገዲፍና ሕጂ ንዛረብ እንከለና ብዛዕባ ናይታ ነጥቢ ዝበልክኻ፣ ኣጋንንቲ ስውነት ናይቲ ወዲ ሰብ ኣትዮም፣ ጠይብ፣ ሓድሽ ሕማም ዘይነበረ ክፈጥሩሉ ኣይክእሉን እዮም። ግን እንታይ ደኣ ኣለዎ ማለት ይመስለካ? ኣብቲ ውሽጢ ናይ ወዲ ሰብ ምስ ኣተዉ እንታይ እዮም ሃሰስ ዝብሉ ማለት እዩ? ዝኾነ ዓይነት ናይ ድኽመት ኣለዎ እንድሕር ኮይኑ ወይ ድማ ምልክት ናይ ሕማም ገለ ኣለዎ እንድሕር ኮይኑ፣ ሕጂ ንዓ እዮም በቃ ዝሕዝዋ፣ ኣብኣ እዮም ጠኪሮም ንዓ በቃ ይሓንጭርዋ፣ የብልዋ፣ ገለመታት የርስሕዋ፣ የባላሽዋ ክሳብ ያኒ ኣብ ሓታ ማዕረ ሕክምና ያኒ ዝኸብዶ ንኽፍውሳ ደረጃታት ክብፅሑ ዝኽእሉ ማለት እዮም ንሳቶም። ሕጂ በዓል እዚ ናይ ዝኾነ ዓይነት ናይ ጠቓሚ ኣብ ስውነት ናይቲ ወዲ ሰብ ዘሎ ከንቅፅዎ፣ ንሓንሳብ ከጉድልዎ፣ ንሓንሳብ ከባላሽዎ ክእሉ ድዮም? እዋ፣ ኦፍ ኮርስ። ብኸምኡ እዮም ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ኢነ ሸይጣነ የጅሪ ምን እብኒ ኣደም መጅረ ደም። ሸይጣን እኮ ምስቲ ደም ናይቲ ወዲ ሰብ እዩ ዝኸልል። ኣብቲ እንታይ ዝበሃል፣ ኣብቲ ናቱ ዘሎ ቬንስ፣ ኣብቲ ናቱ ዘሎ እንታይ ዝበሃል ኣትዩስ ማዕረ ክንዲ ምንታይ ቱቦታት ናይ ደም። ኣብቲ ቱቦታት ናይቲ ደም፣ ያኒ ማለት ንኢሾ ሲ ኣብዚ ክኣቱ ክእል ካብ ኮነ ትፈልጥ ኢኻ ንስኻ ዝኾነ ነገር እንድሕር ደኣ ኣብቲ ቱቦት እንድሕር ደኣ ኣትዩ ማዕረ ክንዲ ምንታይ ሓደጋዊ ዝኾነ ነገር ከምፅእ ክእል ከም ምዃኑ ነቲ ወዲ ሰብ። እወ፣ ሕጂ ዝገርም ሲ እቲ ንሳቶም ኣብዚ ደም ኣትዮም እሞ ከዓ ንመልሓስካ ተቋፃፂሮም ክዛረቡ ምኽኣሎም፣ እዚ እቲ ዝገርም እዩ። ስብሓንላህ፣ በዚ ቁሩብ ተትብለና ነገር ኣሎ ማለት ሲ ብውሽጢ ኣትዮም እንደገና ናትካ መልሓስ ተቋፃፂሮም፣ ኣእምሮ ሰብ ተቋፃፂሮም ከም ድሌቱ ክዛረብ ክገብሩ ወይ ከዓ ባዕሉ ክዛረብ ኣክንዳኻ ኮይኑ ስኒ ባዕሉ ክዛረብን ክርኢን ብጣዕሚ ዘደንቕ ተኣሸም እዩ። ስብሓንላህ፣ ኣላህ ስብሓን ወተዓላ ከመይ ከሊቕዎም ያኒ? እንታይ ኢሎምና ሰይድና መሓመድ ሰለላሁ ዐለይሂ ወሰለም መስለካ ኣደምሶ? ለይቲ ለይቲ፣ ለይቲ ለይቲ፣ ጠይብ፣ እቲ ሸይጣን፣ ጠብዓን እዚኣ መብዛሕትኦም ሰባት እያ ከስኻትኩም ትብዝሑ እዚ ናይ ስሕሪ ገለመታት ገለመታት ትብሉና። ለይቲ ለይቲ እቲ ሸይጣን ነቲ ወዲ ሰብ ሰለስተ ዕቁድ እንታይ ዝበሃል ይኣስረሉ ማለት እዩ። ዑቀድ። የዕቁዱ ዐላ ቃፍየቲ ኣሓዲኩም ተላተ ዑቀድ። ጠይብ፣ ኣብዛ እንታይ ዝበሃል ናቱ ማለት እዩ። እዚ እቲ ቃፍያ ንብሎ ብናይ ብዓረብኛ ኣብቲ ናይ ክሳድ። ላዕለዋይ ክሳድ። ክሳድካ፣ እወ። ኦኬ፣ እቲ ዝለዓለ እንታይ ዝበሃል ዘሎ ናይ ክሳድ፣ እታ ዝተሓተት ናይታ ርእሲ ናትካ ማለት እዚኣ እታ መፍሰል እዚኣ እታ ዓፅሚ ማለት እዩ። ሕጂ ኣብዚኣ ንሓደ ሰብ እዚ ናፉኽ ድማ ይበሃል ማለት እዩ። ናፉኽ ብልዎ ዓረብ። ድሕሪ ኣብዚኣ ተወቂዑ ሓደ ሰብ፣ ጠይብ፣ ፌንት ትኸይድ። እዚ ከምዚ ናይ ፊውዝ ዘለካ ቦክስ ማለት እዩ። ሕጂ ኣብ ኩሉ ገዛ ኣሎ ናይ ቦክስ ኣላ። ናይተን ፊውዛት ኩላተን፣ እቲ ሜን፣ እቲ ኤሌክትሪሲቲ፣ እቲ ዓቢ ኣብዚኣ መፅእ፣ እዚኣ ሽዑ ትብሎ ማለት እዩ፣ ትውዝዖ ማለት እዩ። ሕጂ እዚኣ እንድሕር ደኣ ተቋፃፂርዋ እቲ ሸይጣን ንሓደ ሰብ መልሓሱ ክለኽቶ ክእል እዩ፣ ከይዛረብ። ጠይብ፣ ዓይኑ ንኸይርኢ ጠጠው ከብሎ ክእል እዩ፣ ኣፍንጭኡ ንኸይጨኑ ጠጠው ከብሎ ክእል እዩ፣ መልሓሱ ንኸይጥዕም ምሻለካ ጠጠው ክብሎ ክእል እዩ፣ ንኻ ይንቀሳቐስ ገለ መታ። እዚኣ እታ ሜይን ዘላትካ ቦክስ ማለት እያ፣ ናይቲ እንታይ ዝበሃል ናይቲ ጅማትን ናይቲ ሰራውር ናይቲ ወዲ ሰብ ገለ መታ ትቋፅፅ። ሕጂ ብኣ እቲ ሸይጣን ለይቲ ለይቲ ኣብኣ መፂኡ እንታይ ዝበሃል ስሕር ገብረሉ ማለት እዩ ነቲ ወዲ ሰብ። ስሕር ማለት እንታይ ማለት እዩ? ተመሊስ ናብታ ቅድሚ ሕጂ ዝበልናዮ ሓደ ነገር ብዓይኒ ዘይረኣይን ዘይደሰስን ክፍለጥ ዘይከኣል ሓይሊ ፓወር፣ ግን እቲ ናቱ ውፅኢት ዳኣልካ ትሪኦ እምበረይ ከመይ ገይሩ እዩ ዝስራሕ ዘይትሪኦ ንስኻ። ኻላስ እዚኣ ስሕር ማለት እዩ። ሓደ ነገር ሲ ንሓደ ሰብ እንዳኸደ ከሎ ጠጠው ብሎ የደቅሶ የብሎ ገለመት እንታይ እያ እዚኣ ሳይንስ ክፈልጣ ይክእል ዋላ ንስኻ ተመራሚርካ እዛ ነገር እዚኣ እዛ ሓይሊ እዚኣ ነዚ ሰብ እዚ ጥርጥር ተብሎ ዘላ ተደቅሶ ዘላ ተተስኦ ዘላ ናብ ሓደ ምሻለካ ተባኣሳይ ትቕይሮ ንሓደ ምስኪን ትገብሮ ገለ እንታይ እያ እታ ሓይሊ እቲኣ? እንታይ እቲ ናታ ዘሎ ኔቸር፣ እንታይ እቲ ተፈጥሮ ናታ ክፈልጦ ኣይክእሉን እዮም፣ ግን እቲ ናታ ስምብራት ይረኣይ ኣሎ ማለት እዩ። ሕጂ ኣብታ ቦታ እቲኣ እዚ ሸይጣን እዚ ነቲ እስላማይ ደቂሱ ዘሎ ፈጅር ንኸይትስእ ምእንታን ጠይብ ሰለስተ ጥማር ይጥምር ማለት እዩ፣ ወይ ድማ ይኣስር። ጠይብ ደቅስ፣ ነዊሕ ለይቲ ኣለካ፣ ደሓን ተርክበሉ ኢኻ። ጠይብ ትሪኦ ዘለኻ እዚ ጥጡሕ መደቀሲ እዚ እዚ ሪኻ ኣላ ደቅስ ኢኻ ደሓን ትርከቦ እንዳበለ ይስሕሮ ማለት እዩ። እዋ እቲ ኮቦርታኻ እቲ እንታይ ዝበሃልካ ሕጂ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም እዋን ካብ ቁሪ ክድሕን ገለ እንድሕር ደኣ ብድድ ኢሉ ተሲኡ ማለት ሲ ተበራቢሩ ሓንቲ ተቢላ ተፈቲሓ ካብታ ቦትኡ እንድሕር ደኣ ተሲኡ ከይዱ ውዱእ ገይሩ ተኻላይ ተኸፊታ ምስ ሰገደ ፈጅሪ እታ ሳልሰይቲ ጠይብ ትኽፈት ማለት እዩ። ሽዑ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ኣስበሐ ነሺጠን። ጠይብ ሽዑ እዚ ሰብ እዚ ሽዓኣ ብድድ ኢሉ ምስ ተስአ ዝወሃቦ ነሻጥ ዝወሃቦ ክእለትን ዝወሃቦ ኤነርጂ ጠይብ ከምቲ ካልእ ኣይኮነ። እቲ ነዚኣ ዘይፈጸማ ግን ማለት ዝደቀሰ ሰሚዕዎ ነቲ እንታይ ዝበሃል ናቱ ነቲ ስሕሪ ናይቲ ሸይጣን እቲ ሰሚዕዎ እንድሕር ደኣ ደቂሱ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ጠይብ ዩስቢሑ ኸቢሰ ነፍስ፣ እታ ነፍሱ ኸቢሰ። ጠይብ ሪኣላ ዳሕራይ እንታይ ይገብረሉ ማለት እዩ? ሸይጣን ኣብ እዝኑ ይሸነሉ። ምልጋፅ ማለት እንታይ ዝበሃል ማለት እዩ? ምሻለካ ኸላስ ያኒ ከምዚ ጥቕሚ ዘይብሉ ገለ እንታይ ዝበሃል ማለት እዩ? እምበር መጃዝ እዩ ምሽ ክንብል ከ ሸይኑ መጃዝ መጃዝ እስሕቕ ኣሎ ማለት እዩ። ሕጂ ምሻለካ እምበር ሸይኑ ማለት ኣይኮነን። ሽምሽ እንትባይ ፃት። እዎ ገሊኦም ኣብ ከምኡ ስለ ላላ ማለት ሲ ኣንታ ብልሽው ዶ ገለመታት ገለ ኢሉ ካብቲ ረሳሕ እንታይ ዝበሃል ዘረባ ናቱ ይብለሉ ማለት እዩ። ክዕወሉ ኣብቲ እዝኒ ናቱ ማለት እዩ። ሕጂ እንታይ ኢና ንርኢ ዘለና ኣብዚኣ? ሓቂ ድዩ እዚስ ሓቂ ኣይኮነን ክብሉና እንከለዎ ሰይድና ሙሓመድ ሰለላሁ ዐለይሂ ወሰለም ስሕር ገብረሉ። ፍዕለን ክንደይ ሰባት ኣለዉ ያኒ ቅድሚ ምድቃሱ ክትስኤ ፅባሕ እንሻላ ከም ዘገብር ገለመታት ንዓበል ተቓለስ ኣብታ ምትሳእ ክትከውን እንከላ ንሱ እቲ ዓዚማ ናቱ እቲ ሓይሊ ናቱ ዝደኸመ ስለ ዝኾነ ካብቲ ተገይሩሉ ዘሎ ጠይብ እምበኣርከስ ጠንቀላዕላ እንዳበለ እንታይ ዝበሃል ይብላ ማለት እዩ። ቅፅላታ ድቃስ ናቱ ክንዲ ዝተስእ። ሕጂ ንዓና እንታይ ተድልየና ዘላ? እዚ ሸይጣን እዚ ሲ መዓልቲ መዓልቲ ነቲ ወዲ ሰብ ዘይገድፎ ከም ምዃኑ ኣሰር ናይቲ ዝገብረሉ ዘሎ ሲ ጠይብ ይረኣይ ከም ምዃኑ እቲ ኣብ ልዕሊ እቶም ሰባት ፈማ በለክ እዚ ሰብ እዚ ከምኡ ካብ ኮነ ሲ እንተ ደኣ ኣብቲ ናይ ቱቦ ናይቲ ናይ እንታይ ዝበሃል ክኣቱ እንድሕር ኮይኑ ኣብቲ ናይ እቲ ደም ናይቲ ወዲ ሰብ ዝዛወረሉ ሲ ኣብ ኩሉ ጨናፍር ናይ ስውነቱ በፅሕ ማለት እዩ። ለኣኑ ሓንቲ ንጣብ ደምሲ ጠይብ ኩሉ ግዜ ኣይኮነትን ካብ ከብዲ ናብ ልቢ ናብኡ ናብ ከብዲ ትምለስ። ላ እዛ ንጣብ እዚኣ ናብ ኩሉ ክትበፅሕ ኣብ ኩሉ እያ ትኸይድ። ከምኡ ካብ ኮነ ሲ እቲ መርዚ ናቱን እቲ ስሚ ናቱን እቲ እንታይ ዝበሃል ናቱ ሲ ኣብ ኩሉ ከብፅሖ ክእል እዩ ሸይጣን እዚ እንድሕር ደኣ ተተሓሒዝዎ ነዚ ወዲ ሰብ እዚ ማለት እዩ። ጠይብ ኣቡ ሓኒፋ ማዓለሽ ኣብዚ ኣይረኣኽዎን ፀኒሐ። ሰባት ከመይ ጌርና ክንረኽበኩም ክንድውል ገለ ዝብሉ ሰባት ኣለዉ እሞ ኣብ ሻሻ ኣለኩም ወይ ከዓ ክበካ ቁፅሪ 0044 79 47 83 14 17 ኢልኩም ኣብ ዋትስኣፕ ኣብ ሻሻ እውን ተፃሒፉ ኣሎ፣ ኣብ ስክሪን ተፃሒፉ ኣሎ። ተፀኒሑ መፅእ ኣሎ። ኣብኡ ዋትስኣፕ ክትፅሕፉ ትኽእሉ ኢኹም፣ ክትሰዱልና ትኽእሉ ኢኹም ማለት እዩ ኣብ ዋትስኣፕ። ስለዚ ኣብ ዋትስኣፕ እንድሕር ዝኾነ ሕቶ ደዊልኩም ክትረኽቡና ትኽእሉ ኢኹም። እዚኣ ማለት እዩ። ካልኣይቲ፣ ሓንቲ እንታይ እያ ትብል ዘላ? ሩቅያ ማለት እንታይ ማለት እዩ ብትግርኛ ብላ ኣሎ እሞ፣ ሩቅያ ማለት፣ ሕጋዊ ዝኾነ፣ እስላማዊ ዝኾነ ሕጋዊ፣ ምፍዋስ ሰባት ማለት እዩ፣ ወይ ከዓ ምፍዋስ ንሰባት ማለት ዶ ክንብሎ ሸኽና? ሕጋዊ ዝኾነ ብሩቅያ ሸሪዓ ብሱናን ብቁርኣንን ሱናን ዝተኸተለ ማለት እዩ። ትሰምዓኒ ኣለኻ ሸኽና? ቪድዮኻ ይመፀና ኣሎ። ዓሊጉ ኣሎ እንሻላ። ክምለሰና እዩ፣ ኣቡ ሓኒፋ ብኢዝኒላህ። ስለዚ፣ መጀመርያ ናይ ሓውና ሕቶ ብዚኣ ዘላ እንታይ እያ? ክሳብ ዝመፃና ማለት እዩ። ሩቅያ እንታይ ማለት እዩ ብትግርኛ ዝብል ሕጋዊ ዝኾነ፣ ኣፋውሳ እስላማዊ ዝኾነ ፎሲ ማለት እዩ። ብቁርኣንን ብሱናን፣ ብቁርኣንን ብሱናን እስላማዊ ፎሲ ሰባት ካብ ኣጋንንቲ፣ ካብ ስሕር፣ ካብ ገለ፣ ካብዚታት ተናግፎም ማለት እዩ። እዚ ከዓ በቲ ናይ ቁርኣንን ሱናን ተኸቲሉ ዝኸይድ ሩቅያ ተባሂሉ ይፅዋዕ ማለት እዩ። ምፍዋስ ማለት እዩ። መድሃኒት ክንብሎ ንኽእል ማለት እዩ። ስለዚ እንሻኣላህ፣ ኤሪ ጀበርቲ እውን እንሻኣላህ ብኡ ክትድውል ድሕሪ ደሊኻ ዋትስኣፕ ኣለካ ክትድውል ትኽእል ኢኻ ማለት እዩ። ስለዚ እንሻኣላህ፣ እዚአን ግን ሕጂ ብዚ፣ ኣቡ ሓኒፋ ምናልባት ናይ ኣሕዋትና ኣብዚ ክነግሮም ፀኒሐ ስለ ክድውሉ ስለ ዝደለዩ። ሕጂ ምዚ ኣነ ሓንቲ ሕቶ ኣላ ምናልባት ከይንርስዓ ግዜ ከይኣኽለና ንዓ መሊስካ ካልእ ነገር ንኣቱ። እሱ ኸ እንታይ እዩ? መብዛሕትኡ ግዜ ኣብዚ ግዜ ይብል ዝሓለፈ ሓደ ሰብ ይኹም ኢልና ኣብዚ ግዜ እዚ ብዙሓት፣ ናይ ካልእ ሃይማኖት ተኸተልቲ ዝኾኑ፣ ኣብ ገዛ ማለት ከምዚ ክትገብር ሪኤካ ኣለኹ ኢሎም ዝዛረብዎም። ሕጂ ንሱ ኣብ ስክሪን ኮይኑ፣ ላይፍ ወፂኡ ማለት እዩ። ንሓንቲ እንታይ ይብላ? ኣብዚ ቦታ እንከለኺ ሪኤክ ነይረ ከምዚ ክትብሊ፣ ሪኤክ ነይረ ክድውልለይ ናይ ድውልለይን ኢልኪ፣ ከምዚ፣ ክድውል ዶ ኣይድውልን እንዳበልኪ ከተብል ክትሓስቢ ወይ ከዓ ቴሌፎን፣ ከተልዕሊ ከተብሊ ሪኤክ ነይረ ብመንፈስ ገለ ዝብልዎ እንተ ኣሽሙ ነገራት ኣሎ። ከምኡ እውን ካልኦት ብዙሓት ሰሚዕና ከምኡ ዝብሉ ማለት እዮም። ወይ ከዓ ዝኾነ ሰብ፣ መፂኡ ሓደ ነቶም ጠንቆልቲ ዝበሃሉ እውን ቀደም ኣብ ሃገርና ዝበሃሉ ዝነበሩ፣ ገንዘብ ጠፊኣቶ መፂኡ ኣነ ከምዚ ኢለ ገንዘብ ጠፊኣትኒ እሞ ኣበይ ከም ዘላ ስኒ ክፍለጠለይ ይብሎ እሞ ንሱ ከዓ፣ ወከለ ይወሲድልካ፣ እከለ ይወሲድልካ ወይ ከዓ ኢሉ ከዓ ነግሮ ከምሳት ዓይነት፣ ኣሎ። ሕጂ እዚ ምስቲ ቀሪን ዝገብርዎ ጉዳይ እንድዩ። ግን ሕጂ፣ ግልፂ ንክኸውን ንኩሉ ማለት እዩ። እዚ ከምኡ ኢሉ ስለ ዝሓተተ ሰብ፣ ሃል ኣሓድ ኣብ ዓለም ዘሎ ሓደ ሰብ፣ እንታይ ከም ዝገብር ካልእ ሰብ ብዝኾነ መልክዕ ክፈልጥ ይኽእል? ኦኬ፣ ብዛዕባ ናይ እንታይ ክገብር ኣሎ ገለ፣ ክፈልጥ ሙምኪን ይከኣል እዩ። ሼክ ልእስላም ኢብን ተይሚያ ረሒመሁላህ ተዓላ ንምሳሌ ደኣ ኣሎ መረ ናይ ግድን ኣይኮነን ናይቲ ሼክ ዝዘከርናዮ ወይ ድማ ጠቐስናዮ፣ ያኒ፣ ገሊኦም ሙምኪን፣ ሙሽኪላ ህልዎም ይኸውን ብዛዕባ ናይቶም መሻይኽ ገሊኦም እንተዝክሮም። ሼክ ልእስላም ቅድሚ 800 ዓመት ነይሩ። ሰብኣይ እዚ ዳርጋ 700ን ገለን ዓመት ይብል፣ ኣብ እዋንና ንሕና ንሪኦም ነርና እቶም፣ ስሕሪ ዝገብሩ ሲ ኣብ ማይ ኣምፂኦም ናይ ዘመን ናይ ሓደ ወዲ ሰብ እቶም ኣዝማዱ ከመይ ኣለዉ፣ ኩነታቶም ክፈልጥ፣ ክደሊ እንከሎ መፂኦም ኣብ ማይ የርእይዎ። ልክዕ እዚ ንሕና ኣብ ቴሌቭዥን ይኹን ኣብ እንታይ ዝበሃል ሕጂ ኣበይ ኣለኹ ንስኻ ኣነ ንስኻ ኣበይ ኣለኻ እዞም ተኸታተልትና ኣብ ዝተፈላለየ ዓዲ ኣለዉ። ግን ኣብዛ እዋን እዚኣ ሕጂ እንዳተዛረብና እንከለና፣ ንሰማማዕ፣ ካልኦት እውን ክከታተሉና ይኽእሉ እዮም ኣብ ዝተፈላለየ እዋናት። እዚ ቅድሚ 1000 ዓመት፣ ረኣይ ነይሩ እንተትኸውን ስሕሪ ምበሉ። ከም ቴክኖሎጂ ኣይምተቐበሉን ኣብቲ እዋን። እቲ ቴክኖሎጂ ሲ፣ ጠይብ፣ ክትበፅሖ ትኽእል ወይ ድማ ናብኡ ከብፅሓካ ዝኽእል ምኽንያት ኣይነበረን ኣብቲ እዋን እቲ። ቅድሚ 800 ዓመት ወይ ድማ ቅድሚ 700 ዓመት ሲ ሓደ ሰብ ብዘይ ረኣዮ፣ ብዘይ ናይ ኮኔክሽን፣ ጠይብ፣ ከምኡ ድማ ብዘይ ዲቫይስ፣ ብዘይ ሓደ ጅሃዝ ኣብ ኢድካ፣ ሪኣ ኣለኻ፣ ሓንቲ ኢድካ፣ ሕጂ ብቴሌቭዥን እኮ፣ ሙምኪን ቴሌቭዥን ኣለካ። ጠይብ፣ ቴሌፎን ኣለካ፣ ገለ ጌርካ ክትሪኦ ትኽእል ኢኻ። ግን ኣብ ማይ ኣምፃ ኣቢሉ ሓደ ሰብ ሲ እዛ ፕሮግራም ናይ ኣደምሶን እስኪ ንዑ ንከታተል ኣብ ማይ ክብለካ እንከሎ ስትብል ንስኻ ከመይ እንታይ ዝበሃል ገይሩ? ቅድሚ 700 ዓመት ኣዝማዱ ኣበይ ኣለዉ፣ እንታይ ይገብሩ ኣለዉ ብታ እዋን እቲኣ። ከምኡ እዩ ድማ እዞም እንታይ ዝበሃል እቶም ጠንቆልቲ ይኹን ወይ ድማ እቶም ስሕር ዝገብሩ ሰባት ክኸድዎም እንከሎ መን እዩ እቲ ሰራቒ እስኪ ርእየኒ ገለመታት። ጠይብ፣ ኣምፂኡ ማይ ይርእዮ። ያለካ ክኣቱ እንከሎ ናብቲ ገዛ ገለመታት ከመይ ገይሩ እዚ እቶም ሸጣውንቲ ክእለት ኣለዎም። ሓደ ካብቲ ክእለት ረብል ዓለሚን ስብሓን ወተዓላ ዝሃቦም ነቶም ሸጣውንቲ ያለካ ያኒ ከቢድ ካይኮነኩም ኣሕዋተይ። ጠይብ፣ ምስ ደቀስካ ንስኻ ዘርእዩኻ እዚ ኩሉ ሕልሚ ወይ ድማ መብዛሕቱ ካብቲ ሕልሚ መን እዮም? ሰይድና ሙሓመድ ሰለላሁ ዐለይሂ ወሰለም ኢሉና እቲ ሕልሚ ወዲ ሰብ ዝሪኦ እኮ ሰለስተ ዓይነት እዩ። ሓንቲ ካብቲ ነፍሲ ናይቲ ወዲ ሰብ፣ እታ ካልኣይቲ ካብ ረብል ዓለሚን ስብሓን ወተዓላ ዝመፅእ ሕልሚ፣ እዚ መልኣኽቲ ዝሓዘ ማለት እዩ። እቲ መበል ሳልሳይ ድማ እቶም ሸጣውንቲ። እቲ ሸጣውንቲ ኣብ ዓፀቓ ወዲቕካ ዶ ክትፀድፍ ዶ ገለመታት ይርእዩኻ። ሕጂ ትሪኦ ኣለኻ ንስኻ ትብህርር ትቕንዘው ኣብቲ መናም እቲ። ከምኣ እያ እሳ ደቂስካ እንከለኻ ትሪኦ ኣለኻ። ዓይንኻ ተዓሚቱ ደቂስካ እንከለኻ ትሪኦ፣ እዚ ኩሉ ትሪኦ ኣለኻ። ይስምዓካ ኣሎ ኣብቲ እዋን እቲ ትብህርር፣ ትድቅስ፣ ትኽየፍ፣ ትስሕቕ፣ ትሕጎስ፣ ትሓዝን ኣብቲ ሕልሚ እቲ። ከምኣ ድማ ከርእዩኻ ክእሉ እዮም ንስኻ ብጋህዲ ተሲእካ እንከለኻ ኣብ ማይ ይኹን ኣብ ገለ ይኹን። ጠይብ፣ ከምኡ ድማ ሓደ ሳሕር እቲ ኢንፎርሜሽን ካብቶም ቀሪን ንብሎም ንሕና ምሳና ዘለዉ ኩሉ ግዜ እቲ ነገራት ክወስዱ ይኽእሉ እዮም። ግን ሓንቲ ነገር ኣላ ኣብዚ እንዳበልና እንከለና ኣደምሶን ሓወይ። ጠይብ፣ እቲ ኣብ ውሽጢ ነፍሲ ናይ ወዲ ሰብ ዘሎ ሓሳባት ይኹን፣ ጠይብ፣ ትምኒት ይኹን፣ መደባት ሓደ ወዲ ሰብ እንታይ ዝበሃል ዘብሎ ዘሎ ዝሓስቦ ዘሎ ገለ በጀካ ረብል ዓለሚን ስብሓን ወተዓላ ተዘይኮይኑ፣ በጀካ ረብል ዓለሚን ስብሓን ወተዓላ ተዘይኮይኑ እምበረይ ኣብ ነፍሲ ናይ ወዲ ሰብ ዝካየድ ነገራትን ሓሳባትን ገለን፣ ጠይብ፣ ረብል ዓለሚን ስብሓን ወተዓላ ተዘይኮይኑ እምበረይ ካልእ ዝፈልጣ የለን። እቶም መላኢካ ምሳኻ ዘለዉ ከዓኒ፣ ወላ እቶም መላኢካ ምሳኻ ዘለዉ ኣይፈልጡን እዮም። ረብል ዓለሚን ስብሓን ወተዓላ ግን ሓደ ሰብ እንተ ደኣ ጽቡቕ ሓሲቡ ናይታ ጽቡቕ ዝሓሰባ ኣጅሪ ይህቦ ረብል ዓለሚን ስብሓን ወተዓላ። ሪኢኻ ኣላ ሓንቲ ሓሰና። ጽቡቕ ሓሲቡ ሓደ ሰብ ከምዚኣ ክገብር እዩ፣ ግን ኣይገበራን፣ ሓንቲ ሓሰና ትወሃቦ። እንተ ገይርዋ 10፣ لأن الحسنة بعشر أمثالها ምስ ገበራ ማለት እዩ። ግን ከመይ ገይሮም ደኣ ዝጸሓፍሉ ኣሎ? ረብል ዓለሚን ስብሓን ወተዓላ ኣብቶም መላኢካ ምሳኻ ኣለዎ ኩሉ ግዜ። ሽቓቕ ክትኣቱ እንከለኻ ይኣትዉን እዮም ምሳኻ። ጥራሕ ነብስኻ ይርእዩኻን እዮም። ግን እንታይ ይካየድ ኣሎ፣ እንታይ ይካየደን ኣሎ ናብኡ ክፀሓፍ ዝግብኦን ክፀሓፍ ዘይግብኦን ረብል ዓለሚን ስብሓን ወተዓላ ይፍልጦም። እታ ገይብ ኣብ ውሽጢ ውሽጢ ናይ ነፍሲ ወዲ ሰብ ዘላ ረብል ዓለሚን ስብሓን ወተዓላ ተዘይኮይኑ እምበር ኣይፈልጣን። ወላ እቶም ኣጃንንቲ፣ ወላ እቶም ኣግናን፣ ወላ እቶም ሸጣውንቲ ክፈልጥዎ ኣይክእሉን እዮም። እቶም መላኢካ ዝፅሕፍዎ እንታይ እዩ? እቲ ንስኻ ትብሎ ዘለኻን ንስኻ ትገብሮ ዘለኻን ስራሕካ። أفعالك، طيب، يعني وأقوالك። ከምኡ ድማ እቶም ኣግናን ድማ ክሰምዕዎ እንከለዉ እቲ ኩሉ ምስኡ ኣለዉ፣ ምዝግብዎ ኣለዉ፣ ይዕዘብዎ ኣለዉ። ኩሉ እቲ ዝብሎ ዘሎን ጠይብ ዝገብሮ ዘሎ ተዘይኮይኑ እምበረይ ኣብ ውሽጢ ዝኣልሞ ዘለዉ ያኒ ወዲ ሰብ ክፈልጦ ኣይክእልን። ብከምኡ ዝኣክል ሓደ ሳሕር ዝኾነ ኮይኑ ሲ ከምዚ እኮ ኢኻ ትሓስብ ነርካ ክብለካ ኣይክእልን እዩ። ንሳቶም እንታይ እዮም ዝገብሩ? ናይ ግምት ገለመታት ይስንድውልካ። ሕጂ 10 ወይ ድማ 100 እንታይ እዩ ዝበሃል ያኒ ሓሶት ሓንቲ ካብኣተን እንድሕር ደኣ ተጋጢማ ምስታ ንስኻ ትሓስበላ ዝነበርካ ናይቲ ኩሉ ተብሎ ማለት እዩ። ትኣምኖ ወይ ድማ ሙምኪን ንስኻ ትብል ክእለት ኣለዎ። ወይ ስቕ ኢሉ ዝዛረበካ ናይ ዝመፅእ ግዜ ንኣብነት ሃፍታም ክትከውን ኢኻ፣ ክንድዚ ከምዚ ክትከውን ኢኻ ገለገለ ዝብሎ ማለት እዩ። ናይ ፊቸሪቲ። ናይቲ ንስኻ ትሃርፎ። ትሓልሞ፣ ህርፋን ናይ ሰብ ምርኩስ ብምግባር ማለት እዩ። ስለዚ ሕጂ ኣቡ ሓኒፋ ኣብዚ፣ ኦኬ፣ ኣብዚ ሕጂ እንታይ ክንብል ንኽእል? ሕጂ ግልፂ ንምግባር ነቲ ጉዳይ፣ እዞም ሰባት እዚኦም ዝገብርዎ ዘለዉ ልክዕ ይፈልጥዎ ኣለዉ ማለት የፍልጦም ኣሎ። እቲ ሸይጣን እዩ ግን ዘፍልጦም ዘሎ። እቲ ሸይጣን ይነግሮም ኣሎ፣ እዚ ሰብ እዚ እንታይ ትገብር ኣላ፣ እንታይ ተብል ኣላ፣ ወይ እንታይ ከም ትገብር ዘላ። ሀል ኣነ እንታይ ሕጂ ብዚ ይብል መሰካ፣ ሸይጣን የፍልጦም ኣሎ፣ ይነግሮም ኣሎ፣ እሳቶም ከዓ በቲ ሸይጣን ዝነገሮም ይዛረቡ ኣለዉ ማለት እዩ። ማህመካ ንሳቶም ካብ ፈጣሪ እንተበሉ ማለት እዩ። ሓቂ። ሕጂ ሓንቲ እንታይ ዝበሃል ሞኒ ንእግሪ መገድና ክበካ ዳሕራይ ኣብዛ ነጥቢ እዚኣ። ሓደ ናብ ሓደ ጠንቆላይ ከይዱ ኢልዎ፣ ኣኺ ኣነስ ያኒ ዝደለኽዎ ስራሕ ገለመታት ኣይኮነለይን ኣሎ፣ ገለመታት እንታይ ምዃን ኮንደ ኢልዎ። እዚ ወደይ እቲ ጠንቋል ይርእይዎ ነው፣ እቲ ኢዱ ገለመታት ሕጂ ክጥንቁል ኢሉ ኢልዎ፣ ስምዓኒ እስኪ። ያኒ ኢልዎ ንሓደ 5 ዓመት ዝኸውን ንስኻ ክትደኪ ኢኻ። ሕጂ እቲ ወዲ እንታይ ይፅበ ነይሩ? ኦኬ፣ ንሕና ናይ 5 ዓመት ክትፃወር ድሕሪ ኢኻ ኢልዎ፣ ድሕሪ ኢኻ ንስኻ ክትፃወር ኢኻ ነቲ እንታይ ዝበሃል ክትለምዶ ኢኻ ነቲ ድኽነት፣ እወ። ን5 ዓመት ዝኸውን ክትደኪ ኢኻ። ድሕሪ ኢኻ ምስ በሎ ድሕሪ ክትለምዶ ኢኻ ዝወደ ኢልዎ ማለት እዩ። እንታይ ይኸውን መስለካ ኣደምሶን፣ ንሓንሳብ ይኸይድ ሓደ ሰብ ናብዞም ጠንቆልቲ ይኹን ወይ ናብ ሰሓራ። ሕጂ እቲ ሳሕር ገና ንስኻ ሽምካ ከይበልካዮ ከለኻ ብለካ ኩስቶ ወዲ ኩስቶ ትበሃል። ፋጂእካ ሕጂ ንስኻ ኸላስ ቢልካ ኢኻ ዘለኻ ሰድማ። ጠይብ፣ ንስኻ ከምዚ ሞራል ናትካ ድፊት ኸላስ ዝኾነ ካብ ሕጂ እኒኦ ክትኣምና ኢኻ ንስኻ። ሽመይ ዝብል ክኸውን ከሎ፣ ጋና ከይበል ክኸውን ከሎ ኣምፂኡካ ዘሎ ኩነታት ከምዝን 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 እዩ። ካብ እንታይ ምፅዎ ሰብኣይ እዚ ኣለዎ ናቱ እቶም ኣጋንንቲ ሰብ ክኣቱ እንከሎ ኣታካ እዚኦም ኣጋንንቲ እዚኣቶም ካብቲ መፂኡ ዘሎ ሰብ ዘለዎ ቀሪን፣ ጠይብ፣ ኩሉ እቲ ኢንፎርሜሽን፣ ለኣኑ ሕጂ እቲ ቀሪን ምሳኻ ዘሎ ካፍር እዩ። ካፍር እዩ። ኩሉ ግዜ ሕማቕ ንክትገብርን ኣብ ሕማቕ እዩ ዝደፍእ። እዚ ሓደ ካብቲ ፈተና ናይ ረብል ዓለሚን ስብሓን ወተዓላ ማለት እዩ። ኩሉ ወዲ ሰብ ናቱ ኣለዎ ሓደ ሸይጣን፣ ጠይብ፣ ዝውስውሰሉን ነቲ ሕማቕ ነገራት ዝፀባበቐሉን ሕማቕ ንክገብር ዝደፋፍኦ ኣሎ። ኣሎ። ሕጂ እዚ ሸይጣን እዚ እቱ ክትብል ከለኻ ከረክሰካ ምእንታን ንስኻ ኩሉ እቲ ናትካ ዘሎ ኩነታት ነቶም ኣጋንንቲ ብኡ ዝኮፍ ኢሎም ዘለዉ ነግሮም። ሕጂ ንሳቶም ድማ ውሽውሽ ኢሎም ነቲ ሳሕር ሽሙ ከምዚ ዝበሃል፣ እዚ እቲ ነገራት ኣሸጊርዎ ዘሎ፣ ንከምዚ ኢሉ መፂኡ ዘሎ፣ ከምዚ ሓተካ እዩ፣ ከምዚ ኣመሰለ ዓይነት ናይ ሓገዝ ይደሊ ዘሎ። ሕጂ ንስኻ ግምጠል ኢሉ ኩስተ ዲኻ ሽምካ እዋኒ ኣንታ ወደይ ከምዝን ከምዝን ከምዚ ደኣ ንምንታይ እዚኣ ደኣ ከምዚ ጌርካ ገለ መታት። ሕጂ ንስኻ ትስንብድ፣ ሰንቢድካ ባህሪርካ ገለ መታት፣ ባ እዞም ሸኽና ባ እዞም ሰብኣይ ደኣ እንታይ ደኣ ኣሎም ገለ ካላስ ካይበልካዮም እንከላ ከምዚ ከምዚ ደሓን ኣግዝኻ፣ ጠይብ፣ እዝስ ክፍፀመልካ እዩ ገለ መታት። ሕጂ ንሳቶም ክዛረቡ እንከለዉ ኣብቲ ዕሙማት እዮም ዝዛረቡ ማለት እዩ። እቲ ናይ ምሽ ኣለካ ሓፈሻዊ ዝኾኑ ጉዳያት። ናይ ሓፈሻዊ ዝኾነ ኣጆኻ ደሓን ገለ መታት። ኣነ ክሳብ ሕጂ ክሳብ ኣብኣ ብዙሕ ነገራት ንሱ በጀካ ተባሃለ እንዳኣሉ እምበሪ ካልእ ዝፈልጦ ነገር ስለ ዘየለ ግዜ የድልዮ እዩ ንሱ ብዙሕ ነገራት ናትካ ዝኾነ እንታይ ዝበሃል ክፍለጥ ማለት እዩ። ፍዕለን ኣብዚ ሕጂ ሓንቲ ከዘከርካ ከይትሓልፍ፣ ያኒ እኑ ናብ ጠንቋላይ ዝኸደ ሓራም ምዃኑ ኩሉ ሰብ ክፈልጦ ማለት እዩ። ሰይድና ሙሓመድ ሰለላሁ ዐለይሂ ወሰለም ኢሎምና ዝኾነ ወዲ ሰብ ናብ ጠንቋላይ ዝኸደ፣ ጠይብ፣ እንተ ደኣ ንሱ ምሻለካ ገል ንሓንሳብ ኣነ ኣይኣምንሉን እየ፣ ኣይኣምንን እየ ከማን እዚኣቶም ሰባት እዚኣቶም ክእለት ከም ዘለዎም፣ ግን ደኣ ኸኒ ጠንቆልቲ ኢሎም ፍለጡ። ምሽ በልካ ንስሓቅን ወይ ድማ ንምኽያፍ ስቕ ኢልካ እንታይ ዝበሃል ኢለ ክኸይድ እየ ኣነ for entertainment እንድሕር ኢልካ ነታ ስጉምትታት ዝወሰድካያ ናብዚ ሰብ እዚ ክትከይድ ንስኻ ወላ ክትስሕቅ ኢልካ ወላ ንስኻ እንታይ እዮም ዝብሉ ዘለዉ ክሰምዕ ኢልካ ምኻድካ ረብል ዓለሚን ስብሓን ወተዓላ ናይ 40 መዓልቲ ሰላት ኣይቅበሎን እዩ ካባኻ። ኣይትስገድ ማለት ድዩ? ላ፣ ክትሰግድ ኣለካ። ግን ዘን ትሰግደን ዘለኻ ናይ 40 መዓልቲ ፈጅሪ፣ ዙህሪ፣ ዓስሪ፣ መግሪብ፣ ዒሻ፣ ዙህሪ፣ ዓስሪ፣ መግሪብ፣ ዒሻ እንዳበልካ ናይ 40 መዓልቲ ኣጅሪ ዝበሃል ንዓኻ ዝወሃበካ የለን። ግን ክትሰግደን ኣለካ። እንተ ደኣ ንስኻ ካብቶም ዝኣምኑ ወይ ድማ ዝጠራጠሩ ገለ እንድሕር ኮንካ፣ እታ ክእለት ይህልዎም ይኸውን፣ እንተ ፈልጡ ገለመታት ንስኻ ከምዚ እንዳሓለካ እንድሕር ኮይኑ፣ ንስኻ ካብ እስልምና ወፂእካ ማለት እዩ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ من أتى عرافا أو كاهنا وصدقه بما يقول فقد كفر بما أنزل على محمد. على محمد، ያ። ኣይዋ፣ ነዚኣቶም ዝኣምኖም፣ ነዚኣቶም፣ ያኒ፣ ዝተኣማመን እንታይ እዮም ዝብሉ ዘለዉ፣ ወይ ድማ ዝሰምዖም ዝገለ እንድሕር ኮይኑ፣ ዝኣመኖም በቲ ንሶም ዝብልዎ፣ በቲ ንሳቶም ዝብልዎ ዘለዉ እንድሕር ኮይኑ፣ እዚ በቲ እቲ ትሕዝቶ ናይቲ መልእኽቲ ረብል ዓለሚን ናብ ሙሓመድ ዘውረዶ። እንታይ እታ ትሕዝቶ ናይቲ መልእኽቲ? ኣልገይብ። ገይብ። እዚ እቲ ቀንዲ፣ እቲ ናትና ናይ ኩሉ መሰረታዊ ዝኾነ፣ እንታይ ዝበሃል፣ ወይ ድማ ናይ ኩሉ ሃይማኖትና ሲ ኣብ ገይብ እዩ ተመርኪሱ ዘሎ። ረብል ዓለሚን ርኢና ኣይንፈልጥ፣ ኣይንፈልጥን ኢና። እቶም መላኢካ ርኢና ኣይንፈልጥን፣ ኣይንፈልጥን ኢና። ጀና ከም ዘላ፣ ጠይብ፣ ንኣምን ግን ርኢና ኣይንፈልጥ። ካባና ዝረኣየ ሰብ ኣሎ? የለን። ግን ደኣ ኸነ ንስኻ ሒኽ ትብል፣ ካብ ብዙሕ ነገራት ትብኩር፣ እዚ ኣይገብርን እዩ፣ ሓራም እዩ፣ ገለመታት፣ እቲ ህይወትካ ዘሎ ኩሉ ብኡ ወጊንካዮ ትኸይድ ኣለኻ። ንምንታይ ማለት? ስለ እምነት ዘለካ። እታ ቀዳመይቲ መፍለጢት ወይ ድማ መግለፂት ናይ ሙእሚን ድማ ኢማኑ ብልገይብ። الذين يؤمنون بالغيب بالغيب ويقيمون الصلاة። ኣታካ ሽዑ ካብቲ ኢማን ናብ ምንታይ ኣትዩ ማለት እዩ? እቲ ኢማን እኮ እዩ ናብ ሰላት ዘእትወካ ዘሎ። يؤمنون بالغيب ويقيمون الصلاة ويؤتون الزكاة። ጠይብ፣ ናብቲ ካልእ ንምንታይ? ገይብ፣ በቲ ገይብ ትኣምን ስለ ዝኾንካ ማለት እዩ። ጠይብ፣ ኣቡ ሓኒፋ፣ ምናልባት ከብለካ ኣብዚ፣ ምክንያቱ ሓደ ሓደ ሓሳብ ስለ ዘሎ ናይ ሰብ ኣብ ኩልና ክንምልሰሎም። ሸይጣን ሕጂ፣ ሸይጣን ኣብ ወዲ ሰብ ይኣቱ እዩ። ኣብቲ ደም ናትካ ዝኣቱ ካብ ኮነ፣ እሞ እዚ ወስዋሳት ዝገብር ከዓ ንሱ እዩ። ወስዋስ ኣብ ሰላት ይኹን ኣብ ገለ። ሃል እዚ እቲ ስኻ ትሓስቦ ይፈልጦ ዶ ወላ ኣይፈልጦን? ወይሲ ምስ ሓሰብካ እዩ ዝፈልጥ? ወይ እቲ ሓሳብካ ከመይ ገይሩ ይፈልጦ ንሱ? ሃል ይፈልጦ ዶ ሸይጣን እቲ ሓሳብካ? ማለት ሲ ክትገብር ኣለካ ማለት ወይ ክትዛረብ ኣለካ ማለት ድዩ ንክትፈልጦስ፣ ወይስ ሓሳቡ እንከሎ ኣብ ልብኻ ወይ ኣብ ኣእምሮኻ ኣብቲ ትሓስቦ ይፈልጦ? ኣበደን። መብዛሕትኡ 90 ካብ ሚእቲ እቲ ንሕና ንሓስቦ ሓሳባት፣ ኣደምሶን፣ ቀጻሊ ናይቲ ኣብ ህይወትና ኣሸጊርና ዝነበረ ወይ ድማ ያኒ ኣገዲስና ዘሎ እዩ። ሪኣላ ኣነ ክገይሽ ገለመታት ሓስብ ኣለኹ፣ ሕጂ ሓስብ ኣለኹ ውሽጢ ገለመታት፣ ግን ንምንታይ ክገይሽ ዝብል ዘለኹ? ላኑ ሓደ ናብ መገሸ ዝደፋፍኣኒ ነገራት ስለ ዘሎ ማለት እዩ። ጠቕሙ ክኸውን ይኽእል እዩ ወይ ድማ ሓደ ጉድኣት ተረኸበ ነገር ሲ፣ ጠይብ፣ ካብኡ ዲ ክድሕን ወይ ድማ ካልኦት ከድሕን ወይ ድማ ክፈልጥ ህላውነት ናይ ካልኦት ገለመታት ክገይሽ ምድብ ኣለኹ። ሕጂ እዚ ሓሳባት እዚ ግደፎ ዶ ናይ ሸይጣን ሲ ሓደ ዓርክኻ ምሳኻ ዝቐነየ እዚ ኩነታትካ ኩሉ ትፈልጦ ገለመታት ሙምኪን ልባ ምንድሕር ኮይኑ፣ ንምንታይ ኢኻ ትሓስብ ዘለኻ? መገሻ ኢኻ ትሓስብ ዘለኻ ገለመታት ክብለካ ክእል እዩ። ላኑ እቲ ኩነታት ናትካ ናብኡ እዩ ዝኸይድ ዘሎ። ኣዋ፣ ቀሪን ያኒ እቲ ቀሪን ምሳኻ ዘሎ፣ ምሳኻ ዘሎ ቀሪን ማለት ሲ እዚ እቲ ቀረባ ዝኾነ ፍጡር። ጠይብ፣ ረብል ዓለሚን ስብሓን ወተዓላ ኣልግብ ኣቢሉ ምሳኻ ገይርዎ ዘሎ 24 ሰዓት። ጠይብ፣ ምሳኻ ዘሎ ማለት እዩ እዚ ቀሪን እዚ። ሕጂ ኩሉ እቲ ኩነታትካ ስለ ዝፈልጦ ከመይ ጌርካ ኢኻ ትሓስብን እንታይ እቲ ስጉምቲ ንስኻ ትወስዶ ገለመታት ብውሽጢ ትሓስቦ ዘለኻ ማንም በጀካ ረብል ዓለሚን እንተዘይኮይኑ እምበር ዝፈልጦ ነገር ዝፈልጦ የለን። ወላ ንሱ ይፈልጦን እዩ። ወላ ንሱ ይፈልጦን እዩ። ግን ንስኻ ትዛረብ ኢኻ ወይ ድማ ንስኻ እቲ ኣክሽናት ትወስዶ ዘለኻ ገለመታት ሕጂ ክትጓየ ክትብል ከለኻ እሱ ሓደ ድንቁር ኣይኮነን፣ ዋላ እንታይ ዝበሃል ኣይኮነን። ሓደ ሙምኪን ጎራሕ ዝኾነ ፍጡር እዩ። ያላ ካልእ ድማ ንዑ ሕጂ ንዓና ንዓይን ንዓኻን ብዙሕ ነገራት ነቲ ሓሳባትና ዘሎ ነቲ ሓንጎልና ፋሕ ዘብሎ ወይ ድማ እቲ ሓሳባትና ዝበታትን ብዙሕ ነገራት ኣለና ማለት እዩ። ብዛዕባ ናይ ደቂ ይኹን፣ ብዛዕባ ናይ ገዛ ይኹን፣ ብዛዕባ ናይ ስድራ ቤተ ይኹን፣ ብዛዕባ ናይ ስራሕ ይኹን ገለመታት። እሱ ግን ካልእ የብሉን። ንስኻ ኢኻ እቲ ሓደ ስራሕ ናቱ ዘለካ። እዚ ንዓኻ ሞኒተሪንግ ክገብር፣ ንዓኻ 24 ሰዓት ክጥምትን ንዓኻ ክሰምዕን ንዓኻ ከብልን እዩ ተፈጢሩ ዘሎ። እሱ ክርኢን ንዓኻ እንታይ ዝበሃል ያላ ንዑ ናይ ደቁ፣ ናይ ሰበይቱ፣ ናይ ስርሑ፣ ናይ ኣቡሎ ገለመታት ዝሻቕሉ ነገራት የብሉ። ንስኻ ኢኻ እቲ ናቱ ዘለኻ ስራሕ። ናቱ ሸቕላ ንስኻ ኢኻ ማለት እዩ። ንስኻ ጥራይ ኢኻ። ፈንዓኻ ክፈልጠካ ንስኻ ከመይ ጌርካ ትሓስብ፣ እንታይ ኢኻ እታ ስጉምቲ ንስኻ ሙምኪን እሕትማል እታ ንስኻ ትወስዳ ትደሊ ኣብዚኣ። ሕጂ ንሱ ለባም ስለ ዝኾነ ወይ ፍላጥ ስለ ዝኾነ ክግምት ይኽእል እዩ። ብግምት እዩ ዝኸይድ ንሱ። ግን ንስኻ እቲ ትዛረበሉ ዘለኻ ግን ኩሉ ሰምዖ፣ ኩሉ እንታይ ዝበሃል ደሚሩ ደማሚሩ ሓደ ነገራት ክብል ይኽእል እዩ ማለት እዩ። ምሻለካ ኣቐዲሙ ማለት እዩ። እዚኣሲ ከምዚኣ ተኾነት ከምዚኣ ክገብር እዩ፣ ከምዚኣ ኣይገብርን እዩ ገለመታት ዝብል ክብል ይኽእል እዩ። ክፍትን ይኽእል እዩ። ግን እቲ ውሽጥኻ ግን እንታይ ከም ትሓስብ ዘለኻ እታ ጉዳይ ኣይፈልጣን እዩ ማለት እዩ። ባረከላ ፊክ። ድሓር ኣብዚ እንታይ ይብሉ ኣለዉ? ካልእ እውን ፌርዶስ፣ ሰላም ዓለይኩም፣ thank you for providing this program ትብላላ። ጽቡቕ፣ እንሻኣላህ ቀጻሊ ብዝኾነ እዚ በርናምጅ ክቐርብ እዩ። ሕጂ ንዝመጽእ ዘሎ ሸኽና፣ ሕቶን መልስን ክኸውን፣ ዳርጋ ወርሒ ሓሊፍና ኣሎ ማለት እዩ፣ ናይ ሰብ ሕቶታት ናይ ምምላስ። ስለዚ ዝመጽእ ዘሎ ፕሮግራምና ስኒ ሰዓት 9 እዩ ክጅምር፣ ሰዓት 10 ኣይኮነን። ሕጂ ኩሉ ግዜ ተቐይሩ እዩ ዘሎ፣ ሰዓት 10 ንጅምር ነርና። ካብታ ትመጽእ ዘላ ፕሮግራምና ግን ሰዓት 9፣ ሓንቲ ሰዓት ኣቐድም ኣቢልና ኢና ንጅምር። ሰዓት 9 ብኤርትራ ኣቋጻጽራ ክንጅምር ኢና ማለት እዩ። ስለዚ ኩላትኩም ሕቶ ዘለኩም ሕቶኹም ቀሪብኩም፣ ዝኾነ ዓይነት ሕቶ ብሕልፊ ኣብዚ ጉዳይ እዚ ክትመጹ ትኽእሉ ኢኹም ማለት እዩ። ባረከላ ፊኩም። ስለዚ ኣቡ ሓኒፋ ግዜ ኣኺላ ተቕሪበን። ስለዚ ዝመጽእ ዘሎ ግዜ ብሰፊሑ ክትነግረና እንሻኣላህ። ፍሉይ ፕሮግራም እውን ሒዝና ንቀርብ ኢና፣ ከምዚ ንብሎ ዘለና ሕቶን መልስን እንሻኣላህ። ባረከላ ፊክ። ሽኩረን እናበልኩ ጀዛከላ ኸይረን። ከምኡ እውን ንኩሎም ሰማዕትና ዘለዉ ዝዕዘቡና ዘለዉ፣ ዝመጽእ ዘሎ ግዜ እውን ከምኡ ክሳተፉ እንዳተመነኹ ናይ ሎም መዓልቲ በዚ መደብና ወዲእና ኣለና ማለት እዩ። ባረከላ ፊኩም። ደሓን ሕደሩ። السلام عليكم ورحمة الله وبركاته. أقبلت ربي راجيا والدمع أصبح جاريا. أقبلت ربي راجيا والدمع أصبح جاريا. يا رب قد كثر الخطأ والقلب يلهو ساهيا. يا رب عفوك مطلبي، قد ضاق حالي، اكسني ثوب الهداية، إنني في بحر ذنب موهني. يا رب عفوك مطلبي، قد ضاق حالي، اكسني ثوب الهداية، إنني في بحر ذنب موهني. قد بات قلبي في لظى إثر الذنوب وما جرى. أنس الوجود لك اشتكى قلبي وجسمي ما برى. أقبلت ربي والدمع أصبح جاريا. أقبلت ربي راجيا والدمع أصبح جاريا. يا مفزعي إن تهدني فلقد سألت الهادي. من يسأل الله الهدى أتراه يرجع حافيا؟ يا مفزعي إن تهدني فلقد سألت الهادي. من يسأل الله الهدى أتراه يرجع حافيا؟ قد بات قلبي في لظى إثر الذنوب وما جرى. أنس الوجود لك اشتكى قلبي وجسمي ما برى. أقبلت ربي والدمع أصبح جاريا. أقبلت ربي راجيا والدمع أصبح جاريا.